سلازي بحكيرو من الباس جفتي هذا قدايو كل جزء خانة يعني قاقا قلنا نزاربولو نجار يحقي وباشاي زبلو زنبره أبوزك ذا بوتاتات نزاربولو نجار إيو جن أتليس سلومي خالي سلازي خونسين بعمق تابزي من الباس كتكونس من أسناتو معلتي كله زغل زعباي يعني مخنياتو intellectual سناتنا أبزي يوم challenges زخوني يعني ما مهارات ناتنا ويكا مهاراتنا تدرس زبلو زنبره عنتو بي أنا بتي تدرس دبلو دبلو بخالة أنجل خريو ندحر خوينه أنت عايز هونه زي نبتي بري ستيت دول خدتات أو أتيوسي زي مستراس زبال نجرسي بخما عينت يو structure كوين زولو مخا structural solution كركول زغيلي ساعات نمكيات نظام مهوراتنا إيرتراويان ويكم حلفة أبزي هجي زولو جنريشن يانج جنريشن دي جنريشن خمسة على الدكتور تاديوس كم بعد تدرس بعد دكتور موسى بعد قلب أبزيهم هيجي تبدوه زلهم يعني go ahead يعني مالسي go beyond the community beyond the هيجي زلهم تركيبيرتا قلب go to there in أبتي وشتق هي الكاس الذي هاخد فتش ذلك أبزيها بحاجة consensus بس ذلك أبزي consensus حقا it will be very easy for you to draft a blueprint blueprint كبتصحي كالي زول أتأمامنا أتحساسبنا لنا يعني thank you عبازي thank you. Okay, thank you very much. I think ده حرا تقليل كومنت تكتب دكتور ناب عبد المنان كان كاين مثلا ده حكي الو ولا الو عبد المنان صالح في راديو. اوكي عبد المنان نابها هيد ولا ايدهم يلعوا له جسنابهم كايدنا. سلام كيف تخونوا؟ مرحبا. سلام صبوا على nice discussion and I think I'm going to pick on something that you all discussed about secularism and religion, which really stand opposed to each other, but they can be worked on. The only thing is that they are just misunderstood. Often secularism is mistakenly equated with atheism or hostility toward this religion, which is not true. But what secularism says is that the state doesn't endorse, promote, or fund a specific religion, that the state does not interfere in the legitimate doctrine affairs of religious community. So they're just the fear of each other, of misunderstanding each other, creates the issues. And the way we look at it also, religion is misunderstood from the secular side. Religion is sometimes viewed as a monolithic, inherently authoritarian force seeking to impose it as well, which is not true. But we can come into a concession that we can take good parts of each, and that way we would probably move forward. And a lot of good ideas being talked about, the doctors trying to really solve the problem that we have by depending on the older tradition, which we seem to have swayed from. It is the heart in the nervous system of our society that we need to bridge the gaps from the past with the future. So that's my only comment, and I do appreciate everybody's participating, and it's a good discussion. And I'll pass it back to you. Thank you, Abdul Manan. Thank you very much. حجينا قلت لك دكتور نباها بكم مالي. Thank you, Abdul Manan.
اسماعيل ናይ ክልቲኦም ርእቶታት ይድግፎ ይቕበሎ ማለት ዝውሰድ ርእቶታት እዩ ከም ኣካል ናይቲ ትምህርቲ ጌርና ክንወስዶ ከዓ የማሕፀን ማለት እዩ ብልክዕ እዚአን ክንገብረን ዝቕንና ሰሚናራት ብዛዕባ ሕግታት እንዳባሲ ብናተይ ርዲት ማለት እዩ ወላ ኣነ እውን ክመፅእ ከለኹ ሎም መዓልቲ ብናተይ ርዲት እንታይ እዩ እቲ ዘለና ክብርታት ተመሊስና ክንድህስሶ ይግባአና እዩ ኢልና ንምዝኽኻር እምበር ሕግታት እንዳባ ባዕሎም ነዚ ዘለና ሽግር ክፈትሑልና ይኽእሉ እዮም ዝብል ርዲት የብለይና ኣነ ንሱ ጥራሕ ተጠቒምና ሽግርና ክንፈትሕ ኢና ዝበሃል ኣይከኣልን እዩ እንታይ ኢላ እቲ ዘለና ሃብቲ እንድሕር ደኣ ተረዲእና ተማሊእናዮ እንድሕር ኬድና ከምዚ እስማዒል ክብሎ ዝፀንሐ ብሉፕሪንት ዲና ክንምስርት ትካላት ከዓ ኢንስቲትዩሽንስ ኦፍ ትራንዚሽን ኢንስቲትዩሽንስ ኦፍ ዲሞክራሲ ክንተክል ንኽእል ሕጂ እዘን ትካላት እዚአን ነቲ ክብርታት ናይቲ ሕብረተሰብ ዘንፀባርቓ እንድሕር ኮይነን ክዕወታ እየን ኣይክወትካን እየን ምክንያቱ ሕብረተሰብ ሓቒፈን ዝኸዳ እንድሕር ኮይነን እንድሕር ንሕብረተሰብ ብላዕሊ ምፂና ነተኣታትወሉ ዘለና ትካላት ኮይነን ንሓዋሩ ግን እቲ ፕሮሰስ ፉታይል ክኸውን ክዕወታ ኣይክእልን ሶ ንሱታት ንምዝኽኻር እቲ ቀንዲ ዕላማ ናይ ሕግታት እንዳባልዒልና ምዝራብና ከምዚ ሎም መዓልቲ ዘቕረብኩ ሓፈሻዊ ብጥቕሉሉ እዩ በቃ ርእስቲ ጥራሕ ኢና ተንኪፍና እምበር ኣብ ጥልቕ ኢልና ክንኣትዎ ይከኣልና ግን እንታይ ኢና ንገብር ዘለና ተመሊስና ክንድህስሶ ዘለና ክብርታት ኦልሬዲ ኣለና ሃብትስ ኣለና ኣብ ዘለናይ ዓይነት ሕብረተሰብ ኣብ ኩላትና ዝርከብ ሃብቲ ኣለና ንምባል እዩ እዚ ሃብቲ እዚ ዳህሲስና ርኢና ዝጠቕመና ንውሰድ ካብኡ ዝጠቕመና ወሲድና ኣብቲ ናይ ሞደርን ስቴት ዲና ንብሎ ስቴት ቢልዲንግ ፕሮሰስ ከገልግለና ዝኽእል ሓሳባት ጠርኒፍና እውን ክንፀንሕ ንኽእል ክጠቕመና ዝኽእል ትካላት ከዓ ክንተክል ንኽእል ብዘይ ኢንስቲትዩሽንስ ከምዚ እስማዒል ዝበሎ ብዘይ ኢንስቲትዩሽንስ ህንፀት ሃገር ክህሉ ይክእል እዩ ኖ ስቴት ቢልዲንግ ትካላት ስለዘይብሉ እቲ ስርዓት ነተን ዝርከበን ትካላት ከዓ ስለዝሃረመን እዩ ሓንቲ ካብተን ናይ ህዝባዊ ትካላት ኣብ ቤት እምነት እያ ቤት እምነት መስጊድ ኣይተረፈት ቤተክርስትያን ኣይተረፈት ኩለን ተሃሪመን እየን ሕጂ ትካላቱ እንድሕር ሃሪምካዮ ንሓደ ሕብረተሰብ ንመዋዕል ከገልግሎ ዝፀንሐ ትካላት እንድሕር ሃሪምካዮ ሽዑ እንታይ ትብሎም ዘይምትእምማን ዶ ምክሕሓት ዶ ንርእሰይ ጠዓመኒ ዶ ዝብል ካብቲ ንቡር ወፂኡ ዝኸይድ እንታይ ትብሎ ስነ ምግባራት እውን ክምዕብል ዝኽእል ከምኡ እዩ ምክንያቱ ርእሱ እንድሕር ሃሪምካዮ ንሓደ ሕብረተሰብ that's what happens ነቲ ናይ ዓብደልመናን ሓሳብ ይድግፎ it's shallowly defined what is a secular state what's religion in a secular state አንተወይ እውን ዶክተር ታዲዮስ አልዒልዎ ነይሩ እቲ confusion secular versus religious ኩሉ ግዜ ብዙሕ ግዜ እዞም ብፍላይ ኣብ ዲክቴተርሽፕ ተንኮል ክሓስቡ ከለዉ ነቲ religion as a tool ይጥቀሙሉ they use it as a tool to destroy the very basic fabric of the society so ክሊር ዝኾነ ርዲት ኣሎ እቲ ሕግታት እንዳባ ቤት እምነት ማለት ቤት እምነቲ ንብረት ህዝቢ ኢኻ መንግስቲ ኢሉትዩ ክገብሮ ዝኽእል ምትሕንፋፃት የለን ግን ቤት እምነት ማለት ከዓ ኮምፕሊትሊ ካብቲ ስርዓተ ፖለቲካ ወፂኡ ማለት ኣይኮነን ምክንያቱ እቲ ዝህነት ዘሎ ውልቀ ሰብ ካብ ስድራ ቤት ጀሚሩ ከም ዝበልናዮ እዚ ዝህነት ሰብ ክፋሉ በቲ ቤት እምነት እዩ ዝህነት ዘሎ ጥዑይ ሰብ ኮይኑ ንክዓቢ ቤት እምነት ዝጠቕሞ ዘሎ ወይ ዘበርክቶ ዘሎ ኣበርክቶ ቀሊል ኣይኮነን ስለዚ ኩሉ ግዜ እምነት ዘይብሉ ሰብ ጥራሕ እዩ ኣብ መንግስቲ ክመርሕ ዝኽእል ወይ ከመሓደር ዝኽእል ወይ እምነት ኣውፂኻ እዩ ኩሉ ምሕደራ ክግበር ዝከኣል ማለት ኣይኮነን ኩሉ ግዜ እቲ እኩብ ድሙር ውፅኢት እቲ ሰብ ዝበሃል ትካል ኢንስቲትዩሽን ንብሎ ዘለና ዋላ እቲ ብሉፕሪንት ክገዛእና ዘለዎ ክመርሓና ዘለዎ መርሐ ጎደና እውን ንኩሉ ዘንፀባርቕ ክኸውን ከሎ እዩ ስለዚ I understand all the comments by Abdulmanan from Ismail. Thank you. Okay, thank you. Dr. Thaddeus Khamslen. أنا نعيا كرينا لها. ويلي اسمع أنا كلمة خانية عند إبراهيم حجة قديمة كاية sorry.
انا حراي دحن سوري عجة تشكعني كم تاني عن تبوي سلازاف كده اللي يزحوي ودي تمام. دبوس انا دحن كده انا سيريته هبيلي حراي هو انا كمان رؤيتي يا خير ودي دبوس حراي دحن كيف منتان انتر اكتيف كوينا ممهرت مخيراي دي كنا سي كن تيزول ايشيو ديسكاس كن قبر القرب جزي خدبنيها كقلت سوخ المنتان تناتي حسب مخنياتو ابزن الحلفاء حسابات اتي دبولكو افت مجمريا قرب تفاخيسو هجنا ابنت ايديا مسينيورنا ابنت بوتاتات مسينيورنا دكتور شفني زناي ليبرال ديمقراطنا امريكاس كم قلمتات جلسي زناي انديفيدواليزم قلمتات بخمي اجباب ازي اف فيلوسوفيكال تيوري ناي جون لوك اندحر امبيكا كل سنه امريكا ناي ليبرال ديمقراطي انت شو مسرته ابو ترو دحراي حطوني رخمان اذن ايش هاجرات كمان سلامنتاين كم زلو اقاومان اب ايكونومي دي ولا بوليتيكا دي كم زلو عوتات مخانن سلامنتاي نزبل حطو اب كلته شحن شمونت دحريت ناي فاينانشال كراش ناي عالم بزح مصحفتي بدق سنغابورون دق ساوث كوريان تصحفن يرو بزعبا زغوداي مدانا بزعباتن تايجر ستيتس دبحالا اساتن اتي مسرتنا توم ناي ايدول مالت ناي ايكونومي دي ولا ناي بوليتيكا دي افتي theoretical philosophy ناي كونفوشيوس لتمركز إله بزي نعوتات كوين كيف إنما كافتز نبرة situation recover كجبرة إلى ناي financial crash مالتي زين just for your information كلا أنا انتهي خبلو دليل مثلا كأزمن إسي تدرس صبغت حسابها مسيونيرو تهزبلا تي complementary زخون الناوليسي أي وهابينيو إتهت المهارات هتريا حجي كم زنا يفرس يمان أقام زي بالله إذا أبناء جرمن education ولا كميسر نحرت مهيرك بزعبة حقت المهار كميسر نحرت مهيرك بزعبة أنت شو متمهر politics ما مخنيات كله نجار زت أساسر سلزقنا أب عالم بعد ما قدخ كيدا جين تي سبيشاليست ناتك وين ما تي سبيشالايز كم قالوا ده في المول كميسر يخون مالتي حج النازز جلس نمال بعد كل هنا ينفلتون نخون عرب سلد صحيح جورناليست وصحفيين عرب زي فتح عثمان أب حوار ماشي حدا معلت مدري هيون بزعبة زي سورانا سلامنتاي أميلتر تراي وود كوينو جين أم مقام ديمقراطيا وتكالات جين زفشلة إلو حطوا مسألة عليه نتحطوا تخميم اللي سو أنا إحنا أبصورانا إتزنا برقالسي بintellectual proper تاشمو contribution سلا زي تسنيعي حج انتاي وتدرس هاري إننا مسلكم بجريو خمان كومي يونيورو تقول داي ولا حنت تغير النجار يلون يلو أوكي نازل دحر كون كوينو حج خمان أبزق زي خمان فتح عثمان حنت صحف تصحيف ونيرو مس ما نشوفه مس راديو إرينا خمان من يشوفه شوي ولا جلز بهالودي مسو انترفيو جيرو نيرو انتاي لو زيدلو كونتات زلنا يا حجي ازيوم اسلام حدا الشيخ كساي كوين النايلوم ايرتراويان مالتي حدا الشيخ سلت اسريلوم اتوم اسلام طراي كوص كلو نافت ديمونستريشن حدا كريستيان كم زكوين لنا اتوم كريستيان طراي كنوص اذن انا خاوتنا ايكيلني سلازي نزخ عطقلو زلو لكن تهزبي يكون تهزب تمرحي سلازي خوانه اتي انتلكتشوال ناتو قد خصاوت كنأكب علينا نزل قداي زي مفتوحة كنمصالو يلو لكعتي استاذ اسماعيل كبلو دسنحن عفوسي نزل لكم فتحتهم تصلوا لكم لنالو تعلل صلاتكم كتنطروا لكم زمن اسيات ابز غزي زلو وي زم مهراتنا يز غزي زي بلنالو which is right بخمزي اجباب انحنا نزل زلو كونتات more a philosophical idea انت تمركزنا زحاشه ينبل ولا عند حرزي بلنا نحنا كم تخطب الودس انا حكمنا ناي كالوت وسيت كان امنتنا تهزبي كساك غبرت خلي نو اكسكيوز مي اندحر حدا نجر مقبول كوينو لك حكمت اماني كانت زبلو كمي يري فلطت زمت كمي يري حدا حبرتسب زم حادر اندحر فلي كاي اتناتو كومبوننتس افتناكا امبلمنت ناي مقبارن نعو ناي من لمادن عدات خبرت حبرتسب انتنايت انتلكتوال صعري كون زغد انا بمنتايز زربازي يدفع الله لكم دحري لكم ني كلتشحن 10 شمنتن افتناي برونو كرايست بحال اب اوستريا فيينا كريستيان منال مصير اب ابريل على 20 شمنتن 10 نيرو قدميو من شمو مصير نيرو يمانه مانكي
أبو أنت شو مخبر إذا برونو كرايسيك باي زوي نتوم أفلوت أخلونا مس أولاف بالم ناي سويدن ومس بيلي براند ناي جرمن إذا أنتم سوشيال ديمقراط ناي أوروبا تبعهم بسوعي مسرت ناي سوشيال ديمقراطي بلدي سلازي أفتى جزاتي إتلكشر زحابو إتي كريستيان منال أفتى جزيتي أخذت عشان عسلت شق مشتن أب إيرترا ناي يوروبيان يونيون وكيل نيرو شديش تور حجرو أب إيرترا بس أبا إيرترا كجلس أفتى خستا يمسي ما مالتي إذا سبعة إزي مكور دخنا ود أوستريا أيو أبناء كونغو وج خمان كما تعرفوا خيدوني أبو زعني أفريقيا أنت شو حاجة أبو زبالو نجار على أنا زي ما كنت كوالو إذا نجار زي دوكيمنتري مالت فيديو سمعت خليها حجي انتهي لسه أتم سبعة إذا إيرترا شجر إيلو إحنا خم أوروبيان سي يبل أبكرتشان عصا حمشت مالت إيرترا أفتبوتان حرية خيا إتها the only سلام زلوا عدي السعد رايح كلاي دما إحنا نزل زلوا من قصة سرعات ديمقراطية جبريلنا بوش كونغبرا عين خلنينا مخنياتو أنا شديش صور حمست حزبي فليت أيه تزاري بيه مسبوزحات عيلة مهورات زي مهورات سلازي ناي ديمقراطياوي ناي ديمقراطيا أفافنوت كمان يقولون إتهزب زبل حطو مالت مدرا أسمعه أنا خم حدا أقول سرح زنبركو ساينتست خوينا في أوستراليان انستيتيوت اوف تكنولوجي أقعد أما أفتي لكتشر نيره أفتي مدري لازم أصير معكم I was shocked حجي كم سبعي إيديه الإيلة سمعني أتوم هنا اليليو أنا يجرمني أنا بزع 4 عامات جري نجرمن أوستراليان يفلت أمي صبوا جري خبل بتعمي يخدني لي ساقين شو بيشوا حجرك إرترا كله فليت إيه كنا which is good ممكن نفع كون تخلي خايلي جين كلتها نجارات هاللوا زي ترد أنا أفتنات كبها هلايلي حدا سلام يا زعد كتب لنا ولا غير تراس مس إثيوبيا وقن يروى مس يمن وقن يروى مس السودان وقن يروى مس كونغو وقن يروى انتي مالت هاي السلام زي بيسفول كانتري حتى لنا خلا انتي مالت هذا قال عين قردما السخايل كا يتحدث ناي ديمقراطي افافنوت يبلون عند حريلك اذا هاجرك ارم 7 5 عامات كون تاي مسل نيرو نياتو تناي خلا يوقع على مسخ 7 5 عامات غير نيرفت غزيت مالت اذا قدايسي ما ينيرو زبوتا كان فولت أي نايدة وكل حدا نفولتو أبي إرترا جنسخة نا ديمقراطية أفافنوت كتب كل خان يتحقق إن ده باز بحال أفتح حاجة رسب بخمي محضرون يرب كأن زي صور عمل علو كأن ما جزأته من مسؤول كحاتي كاتفل الدوز بالحطو على عللو نزين كمل السنة قال he was done أوكي حجي انتهي تقول تاي أنا إذا حبرة تسبنا أنا خم حدا لبا من كستاين جرنا نقول سو زلنا نمبر اتخال سب كرينا كله كند من تاع بريميتيف زخونه حبرت سب كم زلنا زري سلازا احنا نزخ نمكت ندحر كوينا اتحطوا انا زقرب كو فلسفيكال ايديا اللودي تيور اللودي فولت نغير اللودي سلازي اوكي يبلنا ندحر كوينا حدا نغري احنا جن ناتنا نراتيفس كمان كنطر لنا نتهزبي نزين حسبو زلنا حسابات عدافت نخجبرو نتيني دليو زلنا نقولون هاجرن حزبن تطقم دما امبلمنت كجبر تحجدي ولا بوليتيكا وسر حدي اتي ايكونوميك مالت ناي ايكونومي اقاو معناتنا مالتي سلازي كابزي تبغي يعني تا غداي حتيتيا سلازي انت حرتاغاغي خوينه وريتا حتت تلي خوينه زيرو يتيقنني ثانك يو دكتور نقتل منخا أنا مودريتر عوازقي قتل كويله قتل حرة لا أنا استنتاي قبل دلي كل طريقة ويزلني أتحدى التوبيك مسي زلو وصن قصو مالت أب حدا ناي فاميلي ترايزة تكورمو مس سيفيلاو حقي استأساسر ترايو أبت جبناو حقي يلونا تجبناو حقي عاي تنكفون لذي نتوبيك كنريو خلنا فاميلي كميجرات معبل أبو أبتي صدر بيت زلو ناي حدا حبتسب مسارتسي فاميلي سلازي بزي معك أنا يخريو خلنا أتي حبرتسب زكايدلو زنبرة زتا نورمس ناتو فاليو ناتو
ከመይ ጌርና ኢና ምስ ሲቪላዊ ሕጊ ነተኣሳስሮ ዝብል ይነዓዝ ተረዳእኒ ስለዚ እቲ ነጥቢ ብፅብብ ዝበለ ክስታይ ስለ ዝመፀ ምናልባት ዓም እስማዒል ዘለዓሉ ሕቶ ነይሩ ብዛዕባ ኔሽን ቢልዲንግ ኣነ እውን ኩሉ ግዜ ዝብሎ እዩ ኔሽን ቢልዲንግ እዩ እቲ ተሪፉ ዘሎ እሞ ከመይ ኢና እዚ ናይ ሕጊ እንዳባታት ይኹን ናይ ካልኦት ናይቲ ሕብረተሰብና ቫልዩስ ዝበሃሉ ምስ ኔሽን ቢልዲንግ ምትእስ ኔሽን ቢልዲንግ ዓላምኡ ምትእስሳር ሕብረተሰብ እዩ ኣብ ፖለቲካ ብኢኮኖሚ ኣብ ማሕበራዊ ፍትሒ ጌርካ ማለት እዩ ከተረጋግፅዎ ከለካ ስለዚ ዓብይ ርእስ ስለ ዝኾነ ምስ ዝተፈላለየ ምስ ወለዶ ካብ ወለዶ እንዳተሰጋገረ ዝመፅእ ስለ ዝኾነ ነዚ ኣብ ምትእስሳር ናይ ሕብረተሰብ እዚ ቫልዩስ ናትና ንብሎ ከመይ ጌርና ኢና ምስ ኔሽን ቢልዲንግ ነተኣሳስሮ ዝብል ናይ ዓም እስማዒል ነጥቢ ኣነ እውን ይሰማማዓሉ እየ ስለዚ ምስ ከምኡ እንተዝተኣሳሰር ነይሩ ዝያዳ መገፍሐ ነዚ እጂ ሕቶታት ነምፅኦን ዘለና ዝመፅእ ዘሎ እየ ክብል ደልየ እቲ ካልኣይ ምናልባት ዶክተር ታዲዮስ ቀዲሙን እምበር እዚ ናይ ሊበራል ቫልዩ ኤንድ ኣብዚ ምብራቅ ከዓ ኤሽያ ከዓ ኤዥያን ቫልዩ ዝብልዎ እዩ እጂ ሊበራል ዲሞክራሲ ንሕና ንኽተልን ኢና ናይ ኤዥያን ቫልዩ ኢና ንኽተል ኤዥያን ቫልዩ ከዓ እዚ ኮንፊስያኒዝም እዩ ንዕኡ እንተኾነ እንዳመሓየሾም መምፅኦሞ ቻይናውያን ቅድሚ ቡድሃ ናብቲ ሃይማኖት ናብቲ ዓዶም ምእታዎም ምስቲ ዝነበሩ ቫልዩ ይሰማማዕ ስለ ዝነበረ ንዕኡ ተቐቢሎም እንዳመሓየሸ እጂ ኣብ ቀፃሊ ነቲ ድሑር ዝኾነ ነገራት እንዳገደፉ ምስ ሕብረተሰቦም ዝኸይድ ቫልዩ እንዳገበሩ ሊበራል ዲሞክራሲ ምዕራባዊ ዓለም ዝበፅሖ ናይ ኢኮኖሚ ናይ ቴክኖሎጂ ናይ ሚሊተሪን እሳቶም በፂሖሞ ንሪኦ ኣለና ስለዚ ተመሰረት ናይ ዶክተር ሙሴውንሲ ንከምኡ ዝዓለመ ይመስለኒ ዋላ እኳ ምስቲ ናይ ፖለቲካል ኢኮኖሚ ኣየተኣሳሰሮን ኮይኑ እምበር እቲ ሂንትናቱስ ንከምኡ ይመስለኒ ክብል ደልየ ካልእ ኣነ ዝገዛ ዝሓቶሲ ምሕታት ነውሪ ድዩ ምሕታት ነውሪ ኣነ ሕጂ ኣብ መፃፃኣ ናይ ሕጊ እንዳባስ እቲ መሰርሕ እንታይ እዩ ነይሩ ክብል ንዓየ ግድሰኒ ስለምንታይ እዩ ከምዚ ተሓቲቱ ተባሂሉ ዝንቀፍ ንዶክተር ታዲዮስ ከምኡ ስለምንታይ ኣይትሕተቱ ዝዓይነቱ ሲ ቅድሚ ሕጂ ንባሻ ከምኡ ተባሂሉ ስለዚ እቶም ኣድሚንስ ቁርብ ስርዓት ከተትሕዙ ዶ ኣይትኽእሉን ሰብ ብዝርድኦ ክርድኦ ዝደልዮ ሕቶ ከምፅእ ክእል እዩ ተዚ ኮይኑ ንምንታይ ሓቲት ካልካ ንሰብ ምቁንፃር ቁርብ ስርዓት ክግበር ኣለዎ ባህላ እየ ኣነ ይቐኒየለ እዚኣ ትብላ ዘለካ ከመይ እንታይ ኣጋጢሙ ድዩ ንምንታይ ሓቲትካ ኢልና ድያ ሰይ ይበልካን ግን ርእቶ መፅኡ ነይሩ ኣነ ዘለዓልኮ ዋላ ሕጂን ዶክተር ታዲዮስ ሶሪ ዝበለሉ ንምንታይ ሶሪ ከም ዝበለ ንድዒ ሆኖ ይትሕቶ ኦኬ ድሓን ኣነ ክሳብ ሕጂ ብዝፈልጦ ዝኾነ ሰብ ዝሃቦ ርእቶ ሕቶ እዚ ጌጋ ኣለዎ እዚ ቁኑዕ ኣይኮነን እዚ ከምዚ እዩ ዝብል የብሉን ከም ዘለዎ ኢና ተቐቢልና ብኡ መሰረት ከኣቲ ሓሳባትን ሰብ ከዓ ዝክእለቱ መልሲ ዝህብ ዘሎም ስለዚ ኣብኡ ነተኩር ማለት እዩ ወዲ ድቡስ ኣነ ከማን ከማይ ኣርእዩ ከምዛ ናይ ዓምደ ብርሃን ያ ብኡ ተበጊሰ ሞር መግለፂ እምበር ክዛረብ ካልኣይ ግዜ ድልየት ኣይነበረንን ከማን ሶሪ ስለዚ ሓቂ እዩ ዓምደ ብርሃን ከምኡ ስምዒት ኣለና ንከማን ኦኬ ራይ ንቐፅል እሞ ሕጂ ናብ ባሻ እያ መስለኒ ዶክተር ታዲዮስ ተዛሪቡ ኮይኑ እዚ ዝበሃል ዘሎሲ ኣበይ ምናልባት ካብ ዝተባሃልናሉ ዝሓለፈ
انت اللي ምናልባት ኣበይቲ ተጣሒሱ ዘሎ ማለት ተትገልጾስ ጽቡቕ ነይሩ ክልቲኦም እቲ ክብሎ ዘደለኹ ኢለየ እኳ ትእረም ዘለዎ ኣሪሞየ እቲ እንታይ ሽሙ ሕጂ ኣየድልን እዩ ግን ካብ ሕጂ ንንዮ እንድሕር ሓደ ድመርሕ ኣሎ ኣኼባ ምስ ንፈልጦ ኢና እንድሕር ሓደ ካብቲ ኣኼባ ወፂ እዩ እንድሕር ሰባት ዝትንክፍ ኣሎ ኮይኑ ሶሪ ተሰራዕ ክብሎ ኢኻ ስለዚ ወዲ ድቡስ እዚኣ ከም ገለ ሓሊፍካ እያ ንማልባት ኣይሰማዕካያን ትኾን ፅቡቅ ግን ኣንሕና ተረዲእናያስ መልሲ ኢልና ቐንጌልና اوكي بتي أبتي قدام بدينا قد صحيح دعان نغتل حجي باشا نباها اوكي غنينا أنا أنت ريته يحجي مالتيو تريته of course مش بزح مش حيالي نقرات تبع لقزامة دخيديو قاليو كم توسخوا خوني مالتيو قاليو ما منالبات كم فلي بلغ خون خير مبزحته كنت توسخوا خون خير مالتين مع انترنتي تبع له مرسيتات خون خير مالتيو زعبا ناي سمعت كم زخزاربو يصنحو تفلالي سمعت ناي سبات بالتفلالي من قد زنببو كتقصوا اليوم كلها نقوم كم خلونا خيري كاب قربت تراي دي كونسي كاب سبعتي دوها بريتو نبعلو امباكت سلازولو بارتيسيبانت سلازغنا كابون دنقل خون خيري في المحجون تقاطعنا لينا خمسة عند برهان زورو استفلالي تردؤو حيزنا سلنخيد من الناس ناس سبجكتيف زغنا اندرستاندي سلازلنا بحاله ابقله ገለጻታት ንሱ ሪፍሌክት ዝገብሮ ሪአክሽንስ ኣሎ ማለት እዩ ስለዚ እዚ ድማ ተዛራሪብናሉስ ዳርጋ ከማን ኣብ ፍታሕ ኣወንታዊ ዝኾነ ፍታሕ ብኡ ተገላጊልና ማለት እዩ ብዝኾነ ኣነ ዘለና ርእይቶን ኣብዚ ናይ ሎም መዓልቲ ምስጋና ብሓደ ወገን ክኸውን ከሎ ግን it was too general ካብ ሊቃውንትና ንፅበዮ ነገር ቁርብ ስፔሲፊክስ ዘለዎ ክኸውን ኣሎ እቲ ናተይ ሕቶ ሕጂ ዶክተር ሙሴ ዝነበረ ፕሮፌሰር ሙሴ ዝነበረ እቲ ናተይ ሕቶ ኳንቲፋይ ክገብር ካብቲ ባዕሉ ዝጠቐሶ ነገራት ኳንቲፋይ ክገብር ኣለዎ ብሓፈሽኡ ጥራይ ቀሚጡ እንድሕር ዝኸይድ ኮይኑ ናይ ፍታሕ ኣካል ክኸውን የለን ማለት እዩ ሕጂ ሓፈሻው ነቲ ኩድም እንሕርቢልዎ ሆምወርክ ንኩላትና በና ኣሎ ማለት እዩ እንደገና ግን ካብቶም ምሁራት ናትና ካብ ፕሮፌሰርስ ናትና ናይ መፅናዕቲ ሰባት ናትና ነቲ ሽግር ናትና ነቲ ናይ እንዳባ ዘሎ ሕግታት ትርእስትና ንሱ እንዲ ዘሎ ማለት እንዲ ሕጂ ንዕኡ ኣፅኒዖምሲ ፈሊጦምሲ ንዕኡ እቲ ኢንግሪዲየንትስ ናቱ እንታይ እዩ እቶም ንዕኡ ዘቐምዎሞኒ ኣይኖት እዮም እቶም ሕጂ ክእለዩ ዘለዎም ኣይኖት ኮይኦም እቶም ተማሊእናዮም ክንከይድ ዘለና እቶም ፀፅቡቃቶም ክንወስዶም ኣለና እቶም ዘየገልግሉካ ክንገድፎም ኣለና ሓፈሻዊ መልሲ እዩ ኩሉ ሰብ ክምልሶ ዝኽእል እዩ ማለት እዩ ምሁር መፅናዕታዊ ሰብ ክምልሶ ዘለዎ ነገር ግን ኳንቲፋይ ገይሩ ክነግር ኣለዎ ንኣብነት ሓንቲ ጠቂስካ ነርካ ኢለ ነጊረየ ነይረ ማለት እዩ እታ ብዛዕባ ናይ ደቂ ኣንስትዮ ንርስቲ ይዋጋኣላ ኣንስቲ ዝበላ ከምኡ ዝዓይነቱ ሲ ኤንሊስት ክትገብር ትኽእል ዶ ንዓና ክጠቕመና ምእንቲ ንኣብነት ካብ ወዲ ከልብዕቢ ካብ ወዲ ጓል ተዕቢ ወዲ ከልብዕቢ ናይ መውስቦ ነገራት ካብዚኦም ኣይትመርዓው ካብዚኦም ተመርዓው እዚኦም ናይ ባርያ ዘርኢ ኣለዎም ወይ ናይ ገለመለ ዝዓይነቱ ዘይሃፈፈ ኣብ ሃገርና እውን ዘንፀባርቕ ነገራት ማለት እዩ ኣብ መውስቦ ዘጋጥመና ሽግራት ኣሎ መሬትና ኩሉ ከምቲ ብቐዳማይ ተገልፀውን ትሕዝቶ መሬታትና ከምቲ ወዲ ድቡስ ገሊፅዎ ዝነበረ ከማን ናይ ፅልሚ ኣሎ ናይ ዴሳ ኣሎ እዚኦም ከ ናቶም ዘንፀባርቕዎ ናይ ምፍልላይ ኣብቲ ሕግታት እንታይ ኣሎ ነዚኦም ከመይ ጌርና ሶሉሽን ነዞም ፕሮብለም እዚኦም ሶሉሽንስ እንታይ ከነምፅኣሎም ኢና እንታይ ተገበርናዮም ኢና ኣየኖት ኢና ሕጂ ባይፓስ ክንገብሮም ዘለና ክንፈልጥ ኣለና
እዚና ንፅበ ካብቶም ናይ መፅናዕቲ ሰባት ኣካላትና ብፍላይ ከምዝኸማኹም ዝኣመሰለ ንኩሉ ዝርከበሉ ማለት እዩ ናይ ግዳማዊ ዓለምን ናይ ሃገርና ዝርከበሉ ኣካል ኣብኡ ኣተኪሩሲ ፓርት ኦፍ ሶሉሽን ክኾነልና ንደሊ ማለት እዩ እምበርቲ ፕሮብለምስ ኩልሃና ክንጠቕሶ ንኽእል ኢና ማለት እዩ እዚ ሓደ ከዓ ክፍለጥ ዘለዎ ኮንሰፕቹዋሊ ክፍለጥ ዘለዎ ነገር ብዛዕባ እምነታት ባህልን እንታይ እቲ ምርሓሓቕን ዝምድናናቱን ምስ ሕገ መንግስትን እንታይ ማለት እዩ ንኣብነት እምነትሲ ኣነ ብናተይ ርኢቶ ካብቲ ምዕባለ ናይ ሕብረተሰብ ባህላዊ ምዕባለ ዘንፀባርቕ ሓደ ኣካል ናቱ እዩ እቲ ሃይማኖት ኣብ ገለ ደረጃ እዩ መፂኡ ቀደም ምስኡ ተፈጥረ ኣይኮነን እቲ እምነት ክርስትና ኹን ምስልምና ኹን ካልኦት እምነታት ኣብ ካልእ ዓለም ንሕና ዘይንፈልጦም ዝነበርና ዳሕራይ ኣብ ግዳም ምስ መፃና እናስተባሃልናሎም ንኸይድ ዘለና እዚኣቶም ኣብ ጉዕዞ ምዕባለ ወዲ ሰብ ኣብቲ ባህላዊ ምዕባለ ወዲ ሰብ ዝበቐሉ እዮም እዚኣቶም ስለዚ ኣካል ናይ ባህሊ እዮም ተፈልዮም ክረኣዩ ዘለዎም ነገራት ኣይኮኑን እዚ ብቐዳማይ እውን ኣዛሪብና ንሃይማኖት ንእምነት ዝኾነ ይኹን ነገር ካብ ባህላዊ ምዕባለ ፈሊና ከነቐምጦ የብልናን ባህላ ኣነ ማለት እዩ እሱ እቲ ምሕደራ ናትና እውን ድመፅእ ካበይ ማለት እዩ ኣብቲ ኣካል ናይቲ ባህሊ እዩ ማለት እዩ እቲ ባህሊ ኣበይ በፂሕና ኣለና እሞ እንታይ ትጋባብ ማእቶት ናትና ከመይ ጌርና ንነባበር እሞ ንዕኡ ምእንቲ ከካይደና እንፈጥሮ እዩ ሕግታት ነምፅኦ ካብኡ ደንፀባረቐ ካብቲ ነባባርናትና ማለት እዩ ካብቲ ትሕዝቶ ናይ ማእቶት ናትና ዝመፅእ ማለት እዩ እዚ ሕጂ እንድሕርቲ ነገር ዝሰርሕ ኮይኑ ክንቅበሎን ከነማዕብሎን ኣለና ድእረም ነገር እንድሕር ደውኻ ንእርሞ ኣለና ማለት እዩ እዚ በዚ መንገዲ እዚ ክንከይድ ኣለና ብዛዕባ እቲ ናይ እስማዒል ለምፅኦ ድማኒ ፅቡቕ መሰረተ ሓሳብ እዩ ነሽን ስቴት ከመይ ትመፅእ ክንብል ከለና ከመይ ኢላ ነሽን ስቴት ትመፅእ ስቂላ ኣይኮነትን ትመፅእ ኣብ ሃገርና ሕጂ ብኣፍሪቃ መብዛሕትኡ እታ ነሽን ስቴት ዳርጋ ስለዘየላ እያ እዚ ኩሉ ሕድሕድ ኩናታት ድመፅእ ዘሎ ኣብ ኬንያ በዓል ኬንያ ሲ እቲ ግዜ ነፃነት ክወሃብ ከሎ ዝተዋሃባ ዝተዓደላ ከምዝናትና ተጋዲለን ዘይኣተዋ ዝተዓደላ እየን ብዞም ኩለን ኣፍሪቃ መብዛሕትአን ዘለዋ ዝተዓደላ እየን ግን ከዓ ክሳብ ሕጂ ሲ ቀዋሚ ዝኾነ ነሽን ስቴት ክገብራ ኣይከኣላን ኣብ ዓሌታዊ ኣብ እንዳዊ ከምኡ ዝኣመሰለ ብሄረሰባዊ ህይወት ይነብራ ኣለዋ ማለት እዩ ፀፀኒሑ ዝተሕድሕድ ኩናት ትመፅእ ፀፀኒሑሲ እቲ ዲክቴተርሽፕ ይቕፅል ፀፀኒሑሲ ሪሳይክል ገብር ትሕማቕ ነገራት ማለት እዩ እንዳተደግመ ይኸይድ ማለት እዩ ስለዚ ነሽን ስቴት ክትበሃል ከላ እንታይ ይኸውን ዝኾነ ኣካል ሽግር ክፈጥር ከሎ እታ ሃገር ግን ትህሉ ማለት እዩ ኣብ ኣናርኪ ኣይተኣቱን ኣብ ፋሉልነት ኣይተኣቱን ሽፍትነት ኣይነግስን ማለት እዩ ሕጂ እንታይ ማለት እዮም እዚኦም እቲ መንግስቲ ምናልባት እንድሕር ተጋጊና ኣብ ንትፈፃማ ኣካል እቲ ፖሊስ ይሰርሕ ስርሑ እቲ ማዘጋጃ ቤት ስርሑ ይሰርሕ እቲ ሚሊተሪ ሃገሩ ይሕሉ እቲ ሕክምና ይኸይድ እቲ ፋየር ብሪጌድ ገለ እቶም ዘለው ዲሞክራቲክ ኢንስቲቱሽንስ ይሰርሑ ማለት እዩ እዚ እቲ ነሽን ስቴት ብትካላት እዩ ክበሃል ከሎ እንታይ እዮም እቶም ትካላት እዚኣቶም ኣይደንቲፋይ ክንገብሮም ኣለና ማለት እዩ ንኣብነት ኣብ ናይ ኣሜሪካ እንድሕር ሪኢና ሕጂ ካብቲ ትካላት ወፃኢ ይኸይድ ስለ ዘሎ ንሳቶም በቲ ትካላት ተሃገሮም ትኸይድ ኣላ ካብቲ ትካላት ወፃኢ ኸይዱ ግን አንኮንስቲቱሽናል ብዝኾነ መንገዲ ይኸይድ ኣሎ ይብልዎ ኣለዉ እቲ ፕሮቶክራሲ ኢሎም ዝገልፅዎ ዘለዉ እንታይ ማለት እዩ ሕጂ እዚ ሕጂ ንሳቶም ፈሊጦሞ ኣለዉ እንታይ ይገብር ከም ዘሎ እቲ ናይ ሃብታማት መንግስቲ ፈጢሮም ክኸዱ ከለዉ ንዕኡ ሕጂ ኣደልዮሞስ ይቃወምዎ ኣለዉ ተሃገሮም ከዓ ይኸይድ ኣሎ ክእረም ዘለዎ ነገራት ድማኒ እቶም ሊቃውንትናቶም ከዓኒ እዚ ክእረም ኣለዎ እዚ ጌጋ ኢሎም ከዓኒ ሶሻል ኮንሽስነስ ላዕሊ በፂሑ ስለ ዘሎ ብዘይ ፍርኺ ክዛረቡ ክኢሎም ኣለዉ ሕጂ ንሕና ሽግር ናብ ዓድና እንድሕር ተመሊስና ምሁር ክዛረበሉ ዘይክእል ዓዲ ኣለና ነሽን ስቴት ኣይተበገስናሉን ዴሞክራሲ ዲስራፕትድ ኮይኑ ጥራይ ዘይኮነስ ተደምሲሱ ኣሎ ማለት እዩ ኣብዘን ምዕቡላት ሃገራት ግን ዲስራፕሽን እዩ ዝረአ ዘሎ ኮሬክት ክገብርዎ ኢዘር ማለት እዩ ዊች ሚንስ ሶሻል ኮንሽስነስ ንባዕሉ ሓደ ኣካል ናይቲ ባህላዊ ልዕልና ዘንፀባርቆ ጉዳይ ስለ ዝኾነ በዚ መንገዲ እዚ ንኸይድ ኣለና እሞ ናብዚ ዘተኮረ ምርመራ እንተገበርኩልናሲ
كما يمسلكم نتشجرات سي فتح كترخبون نت كونسبت دما زغبو ترغم كتهبون حالواتنا دما مسو ازاميدكم كتغلصو سي انتاي مبلكم بحالا يمو يغنيلي تارغا حتون ريت ودي دبوس اندحر اي من سمو باشاي ودي خوين نيشتي مرمتا غبرلا ديال له بحانت بوتا يغالا دحرات كيت كالي صراحني alright باشا وديها هو انا ودي اوكي ثانك يو بل اتو دكتور هو مخنياتون تايلو باشاي تدي تغاغي خوينه سامحني يبا اتيا ناي هايمانوت بالحطو كانت انتاي زبل كلت نغرات አለዋ አንሕና ፍልጠት ክንምርር ኮለና ወይ አብረሲና ኮግኒሽን ከመጽ ሆሎ ክልተ ነገራት አለ ኮንስታንት ዝኾነ ኣብ ኩሎም ደቂ ሰባት እሳተን ድማ ሓደ ናይ ስፔስ ወይማ ናይ ቦታ ምፍላጥ ሩም ከመገርና ታሽ ምን ገብለ እዚ ኣብ ዝኾነ ናይ ወዲ ሰባት ምክንያቱ ካብኡ ተበጊስና ኢና ንሕና ነቲ ካልእ ነገራት እንታይ ምዃኑ ከነለይልዮን ፍጥን እታ ኸላኣይቲ ድማ ወዲ ሰብ ክፍጠር ኮሎ ናይ እግዚአብሔር ህላውነትን ዘህላውትን ሙስኡ ይዝፍጠር እዚን ክልተ ነገራትን ደቂራ ነገራት ስለዚ እሱ እቲ ሃይማኖት ዝበሃል ዘሎ ትመገዲን ኣብ እግዚአብሔር ከመልካ ትመጽ ሓደ በምስልምና ክብለካ ሓደ ቡዲዝም ክብለካ ሓደ በክርስትና ክብለካ ስለዚ እዚን ኣብ ደቂ ሰባት ዘለዎ ኣፒሪዮሪ ቅድሚ ተመክሮ ምግባርካ ንያቱ ኩሉ ብተመክሮ እንዲ ዝመሃር ኣብ ህይወቱ እንዲ ዝመሃር ወዲ ሰብ ግን ዘን ክልተ ነገራት እዚን ኣብ ውሽጥ ደቂ ሰባት ኣሎ ካብኡ ተበጊሱ ወዲ ሰብ ፍልጠት ክምዕረር ዝኽእል ያኔል اوكي حصر تفكير كان لا بقى حنت سنتنس alright دكتور مش كل خبرت ሃይማኖት ምስ ወዲ ሰብ ኣይተፈጥረን ምስ ወዲ ሰብ ተፈጢሩ ትብል ንሕርለኻ ትጋገለኻ ማለት እዩ ሃይማኖት ኣይበልኩን እግዚአብሔር ይላል ናይ እግዚአብሔር እምነት ግን ኣነ ይኮንኩን ድበልኩ ኣማኑኤል ካንቲ ኢሉ ባሻ ሓንሳ ስምዓኒ ማ ከዛ ዕድል ሃበ ኣምላኽ ይኹን እግዚአብሔር ይኹን ኣምላኽ ይኹን ሃይማኖት ይኹን እምነት ይኹን ክውለድ ከሎ ወዲ ሰብ ናቱ እንታይ ይበሃል ኣይኮነን ናቱ ኣካል ናቱ ኣቶም እንታይ ይበሃል ናይቲ ኢንግሪዲየንት ናይቲ ተፈጥሮ ኣይኮነን ምስ ተፈጥረ ወዲ ሰብ ዳሕራይ ዘምፅኦ ነገራት እዩ ወዲ ሰብ እዩ ሃይማኖት ዝፈጥሮ ኣምላኽ ኣሎ ኢሉ ዝኣምን ወዲ ሰብ እዩ ምስ ተፈጥረ እዩ ስለዚ ኣብዚ እንተተመራመርካ ከም ምሁር መጠን ይላቦካ ፅቡቕ ይመስልኒ ድሓር ከዓ ሪፈረንስ ንገብሮም ሰባት ከማን ኣይጋገዩን እዮም ማለት ኣይኮኑን ካንቲ ድዩ ገለዲ ዝኾነ ማርክስ ድዩ ዋላ ሌኒን ድዩ ዋላ ገለ ድዩ ዋላ ዝኾነ ይኹን ኣካል ዝዛረቦ ብደረጃ ፍጹምነት ክንፅበዮ የብልናን ሕፅረታት ኣሎ ሎሚ ሳይንቲፊክ ዝነበረ ፅንሕ ኢሉ ዘይ ሳይንቲፊክ ይኸውን ክንደይ ነገራት ክቀያየሩ ርኢና ኢና ማለት እዩ እዚ ነስተብህለሉ ነፅናዓዮ እዚ እኮ ቅድሚ 20 ዓመት ዝነበረት ዓለም ሕጂ ኣበይ ኣላ ንሪኣ ኣለና እዚ ንፍለጦ ስለዚ ኣብዚ ተመራመሩ ብፍላይ ንስኻ ቴድሮስ ዶክተር ታዲዎስ ንእሽተይ ኢኻ ዝኣክል ትምህርቲ ናይ ፊዚክስ እሱ ይኸማን ፊልድ ናትካ ሃይማኖት سي كم حدا مسود سب تفترة أملاك مسود سب تفترة غير تحت وصله مستزل لك فيلد كمان دسامة ما يكون بس كل خبرات يغني اللي اوكي جي نويح كدنا هنا دكتور كومنت تكتب اي مكان يعدل دحر اسماعيل التقاليل كا كيلخا حجي دارقا مودة قصنا هنا نخيزل لنا مثلني اوكي نا اسماعيل يا تاريتو زلا زريو زلا خنسو طرح اسماعيل هو جاد انت وي حطوتا دينيري هذا خلت نصبي كومنت تغبر تا مثلنا تكتكل لا يدلي very 2 or 3 very quick points يعني حجي سر عليه هيمانوت وكذا كذا زبله سبها له تحطو زنبرسي زي بحلاوي حقتات ناس كاستمر لوسي يعني سي منتايو تمركيسو ويكا منچو انتايو داينت فلسفنا ويكا انت عينتي سنا حساب كور سنا حساب سيستم سروتلو همزي
يعني ليبرال ديموكراسي ديو ولا سوشياليزم ديو ولا قال ثيوريس نتحبرت سبع أنالايز غير كاتي تزول له نتاع شو جزء يعني جون لوك he didn't work in a vacuum يعني they just wanted to correct يعني سيت شو زي نبرة نتاتي correct تغبر يخيلو any philosopher يعني كانت يهون ولا زهوني حجي بقى يعني سي أرجع هايمانوت طبعا هايمانوت مخانو في السوشيال ريفوليوشن يعني هذا الرأي يعني maybe أنا أسلامي سلزهونكو أسلامي سمعان نتلو من أربعة أب هيرسي خسني خون يعني جين سلنا خون كله بس من ناس من تاي تلعلي يعني أبتي خوابي تلعل له جزء حما أنا قراتي تصصايتي زي ما تدي كدنس سلامي يقولوا ولا هيوتي وقاضي يقولوا ولا قلت هذا بسكونه ولا نعو تاشمه قبر well what called for religion is social order يعني so social order in the broad sense of the term يعني زارو زرنه يعني وكل شنخاته بإيكونومي دي بقلة يعني سلذي يعني ببنتاي تفلت كومون دهري يلكا يعني خل كلا نجاراتها بمتن دهري تيه it was the religion was trying to address the social problems يعني نعملت بوتانا يبالن ستيتي تغيروا نعملت قمار جامبلين يعني قمار مستي زيتات توقيري يعني سلام انت هم هينو عبت سوسايتي شعور زنبره اذي يعني في هيوتي بلاشو ويكا هيوت ديسترويس يقبر سل زنبره قدمو انت خنا ونسي ولا ناي بلوي كيدان ولا زي حدش كيدان ولا تاتقلا ختمبون كلها طبعا تنبوبو يكون كلهم تنبوبو يفهم يعني اوس شو دي زنبره سوشيال ايشوز يو هاندل نخدبر يقدر جيت ابتدي زي تبقى هذه this people يعني this فطرات يعني يوسوس ديو بروفيت محمد ديو موسى ديو سيدنا موسى يعني نقول نحن موسى ديو خالد ديو ختم قالوا فلسفتات يعني كالي كعقبوا له كعجب زي كله ما they just thought they were so brilliant so genius in their own يعني incentive and يعني قبل مقطعني يقول له يعني حجاب زي جايات تجرك يعني قال عندي حري حما تريد جرك يا سي إذا بين قاطعك يصبح نقول خصنا حكا خد قصة قبل كان له يعني النعبتان تقبلها يعني سلذي يعني I think يعني from intellectual point of view عند حدا داخل الزارة كوينة ده هايمانوت سي ولا زهون هون ideology it starts ولا حدا جينيس كاب أتاتهم فترة نتظل لقناتات سي يوفي يعني يحسب يصنع يقلب he formulated some ideas and so حراي successful مسكون هم ideologies نوزدو we caught them يعني هم زي دكتور باجوسني مامانيال كانت تاش مزغبره انتوي كان بتاع روسو بتاع جون لوك بتاع بنت سوكي هم كانوا خط نغورم يعني باتي شعور زي ما كنا ذاتك انت خوي تسخو اولا نسلنا وني موراليتي وقال who is quoted is Prophet محمد ابو كريستنا كمان يعني يسوس ابتهم يهود قالوا تات قال كمان يوم يعني تم disciples ناي موسى يعني خميسات يعني this is one point يعني فلا زين إرثرا وخناتات سي بخمي بقى تمثريسو تاع ايديولوجي تاع أبغيسون دحرينا it is organization and finite nature of resources يعني قدمي رزنت يعني رزنتري سوسايتيز ابي خبسا قدمي مبارو الحدا بمهدانني بقالني خير نيرو من تخوينا مزي كالي عقباب ناي حقتاتي كلهم زلقوا يعني جينا اذا حقتاتي قاسي امرتنا ابي امرعاني ابقلن زمت نجد قدايات بخمي متي سترناتو social organization يعني قبل يعني scarcity ناي resources finite nature of resources يعني نعوم خون كاني
يعني سلف بريزرفيشن زبان نجر سلزلو حنت عدي تمسرت عدي يعني ازماديون غلطاتيون كلانسيون غلطاتيون يعني حدا بوتا يحزو كاتون كخالي بوتا يحزو برضه يقبروا دحرا يابو ناتاتهم تاشمي يقبروا خمس تدرس زولو زنبر عنتو يعني ابتي خوابيناتو زولو زنا بهمو يجمر دحرا انت ياتو تراديشن سي بيمعبل كالتشر سي بيمعبل دحرا ابريل وهذه نفس خان العلم يقبر يعني exceptionalism كايمس يعني it is not to the level of American special يعني exceptionalism ولا ناي هلا specialism يكون سي بعقمه يعني سي وتناتي تزبلص ስለዚህ ነው ከካላከልካ ይበጽ يعني አው በጋ ሕግታት የድሌካ ወገለታት የድሌካ ኦርጋናይዝድ ላይፍ ኩሎካ ወቲ ሙጡን ዝኾነ ናይ ሪሶርስስ ሙጥንነት ድማኻኒ ንሱ ኢምፖስ ስለዝገበረካ ንዑን ምምሕዳር ዝመጽእ This is number يعني comment number 2 يعني number 3 حجي انا I don't envy them يعني نزم موراتنا قال اساسي envy اي قبرو من يعني معناته امنتاي مسرح امنتاي كلتاتي مسرح زلو يعني اب كفوت زخونه درجه باكيم زخونه يعني سري يقولوا انستيتيوشن يقولوا قال ولا حجي زي دكتور موسى هذا نبي حجي عن توي عن خمر جدتي قصيره هذا خبتي يعني زي حما ነገር ወይ ከዓ ኔጌቲቭ ነገር ካብቲ ካስተመር ለውስ ማብዚ ናይ ደንበ ተቃውሞ መጽኡ ዘሸግረና ዘሎ ናይ ኮምፕሮማይዝ ዝኽልክል ዘሎ ማ ዶክተር ጨፈላ ካን ሾያ ዕሙቕ ዘበላ يعني ንዑ ዝፈትሕ ነገር ሒዙና ክንመጽእ ኩላና ኢና ንደሊ يعني ምክንያቱ ቀዳምነት ንዓኻ ፕራዮሪቲ ናትካ ሂጂ ዘሎ ፕሮብለም ከመይ ጌርካ ይፍትሓልካ እያ ከመይ ጌርና ሕጂ ሰይ ሓደ ቀርናፍ ዝኾነ ኢንስቲትዩሽን ተፈጢርና እቲ ነዚ ጉጉይ ስርዓቲ ወይ ከዓ ዘይተኣምነ ስርዓቲ ተፈጢሩ ዘሎ ክእለ ኣለዎ ንብሎ ዘለና ክንኣልል ንኽእል ነገር ንዑ ሶሉሽን ክመጻልና መፈተና يعني ግን ንሱ ኢንዲቪድዋል يعني ولا ውን እንተምጽአ ሕጂ ولا ውን እንተምጽአ يعني ነዚ ኣነ ዝብሎ ዘለኹ ክፈትሕ ዝኽእል ምርምር ገይሩ ولا ውን እንተመጽአ يعني ናይ ምትግባሩ ቦታ የለን يعني ኢንስቲትዩሽን የለ ገለ የለ ወል يعني أصنعوا قال ملكات the final analysis بوتانا تنايت مصنعتنا تابعي خير the shelf it is going to be the shelf يعني في refugee نايزي مرمرزي نايزي research زي ويزي نايزي مصنعت زي ما ترشوا أبي كبحي ويكامنا أبي لايبرري أبو refugee وسد يعني هذا أنا تراوي زي كذا شيء كان سبكان كنت قبلوا زخير institution زلوا قال زلوا كتقاملو يهولو قدمين هنا ودنا زغبورو خندنتقامسي ካልኦት ክትቀውሉ አማን ከሆነ ይሄል يعني ስለዚህ ህጅ በጋብ እዚ አይነት ሪጂዲቲ ከታሽ ከሆውን ዘሎ ሽግርና ስለዘሎ ተሸጊርና ስለዘለና አብዚ ሕልፍ አብዚ ኤፖክ እዚ يعني አብዚ يعني regaining the state ወካታ state back to ourselves አርኸን ሕዛ ክንበልሳ ነታንታሽ ንኸን አጀሚርካሲ ናብ ሓደ يعني سموز زخونه ابو زسمامع نغراتي ستيك هولدرز وي كومبوننت سوشيال دايفرسيتي تناتنا عجب زخيل يعني فاونديشنال بلو برينت حيزنا نخنقعد هوغوز نقدم نخنقيدسي نخنقيد يحجي حتى تجيبونا ذل يعني ولا زخونه يكون مصعد تغورنا ولا حساب تبصونا غنه ولا زي حساب نغير يكونن يعني حسابي يعني هذا جروم زغون حساب كمان مسجل أبي يخلق زي بكل بوتان لهذا زري هاي زري ببلع ما حشكاني راح أنت الدرار ندقها تخون سي أبرها في سكاين كنا يبغلاني يعني هذه نتزاربوا له زلنا خاصي كومو يعني سلاديم the problem is ناي كل أنا خم إرثراوي أنا سين يعني خن حسبوا له زلناني هذا minimum mainstream يعني مش mainstream كمينستريم زي هنا سيب مهورات زي حواسة حدا يشتري mainstream تزلمني نزيتات تخفيلو يعني وسد يوسد كفيلو تمراميلو هذا وطن انت زغبر موني ابدنا جين كاني ابتغوار نخو علو نزي ريجيد تموحي زلو يعني لاي فتحي قالت الله نبل زلنا يعني تموقحنا زلنا تبي تاشونا ناتنا تموقحنا زلنا بريد سناتنا تموقحنا زلنا نعو زلسلسي بايتا خنقور له من تخيلنا
then وان ابزي اي نفعكم ابزي اني نفعكم كنبلهم نخون يعني just يعني quick three comments I think I have to thank Dr. Buse وعبازقي وجون يون كم قدموا يعني very patient man special man يعني كان ده عينة انرجي هم زلوا انا يدرمني ويوهندس مور نخلهم ابزي زبركتكم زمهاركمنا نعم صبركي hopefully كم لو ما يدعم الناس مثل يبل thank you you are successful our moderator يعني حمقان يعني وكيل كان يعني دك بريدا انا دك هولاند يعني thank you تقرلنا اوكي حجي ثانك يو فيري ماتش اسماعيل كلكم ذهبكم حساب بتعمينا مسكنكم جينا بمودات اغصنا هنا دكتور ابز حجي استباهلي كتبلو زلكا ناتكا كومنت تزارب عدل بكر دكتور مسي ثانك يو كبرتي هابلي تزبال قادم اياتاتي ابتاتي لومين كلوتي حسابات تدريب وندي ምናልባት ደጊመ አንደርላይን ክገብረላ ዝደሊ ከም ዝበልኮ ኣብ ነፃ ጎልጎል ከም ድላይካ ኼድካ ተፅንዓሉ እንታይ ሪሶርስ ኣሎ እንታይ የለን ትብለሉ ዘበን ኣይኮናን ዘለና እቲ ምናልባት እውን ሓንቲ ወያ ቀዲመ ነጊረኩም ነይረ ብድፍረት ኢና መፂና ከም ኣርእስቲ ኣልዒልና ንዛረበሉ ዘለና እምበሪ ቀፃልነት ናይ መፅናዕታዊ ዕድላት ፈጢሩልና ኣፅኒዕና መርሚርና ኩሉ ውፅኢት እዚ መፍትሒ እዚ መፍትሒ ይኮነን እዚ የድሊ እዚ ኣይድልን ክንብል ኢልና ኣይኮናን መፂና እዚ እንታይ ደኣ እቲ ኩሉ ግዜ ለውጢ ካብ ደገ ይትደልዮን ኢኻ ፍታሕ ካብ ደገ ክደልዮ ኣይግባእን እዩ ንውሽጥና ተመሊስና እቲ ዘለና ሪሶርስ እንታይ እዩ ንዳህስስ ሓደ ካብኦም እቶም ሕግታት እንዳባ ክረኣዩ ኣለዎም እንታይ ክብርታት ክንወስድ ንኽእል ካብኦም ምናልባት ኣብ ዝመፅእ ከምቲ ንሕና ንደልዮ ከም ዝኩላትና ክዝረብ ፀንሐ ኣያን ዓንዲ ብርሃን ኢልዎ እስማዒል ኢልዎ ባሻ ኢልዎ ዳጋ ኩላትኩም ኢልኩሞ ዶክተር ታዲዮስ ተቂስዎ እቲ ንሕና ንደልዮ ሲ ንሓዋሩ ሓደ ትካላዊ ዝኾነ ምሕደራ ንኩሉ ክሳተፍ ዝኽእል ኣብ ክንዲ ሽግር ፍታሕ ክኸውን ዝኽእል ትካላት ምትካል እዩ እቲ ቅድሚት ክወስደና ዝኽእልካ ብዘይ ትካላት ክኸውን ዝኽእል ነገር የለን ሕጊ እንዳባ ስለ ዝብሎ ካብ ሕጊ እንዳባ መፍትሒ እንቲኻ ማለት ኣይኮነን ግን ውሕስ ዝኾነ ሳስቴነብል ዝኾነ ለውጥን ሳስቴነብል ዝኾነ ሰላም ንኽህሉ መጀመርያ ካብ ውሽጢኻ ኢኻ ትድህስስ ዘለካ ሪሶርስ ምስ ሓስካ ኢኻ ንደገ ተማዕሉ እንጂ ሓደ ካብቶም ዘይማዕደናዮም ብሰንኪ መግዛእትን ብሰንኪ ጭቆናን ብሰንኪ ምጭፍላቕ ዝተፈላለዩ ትካላት ህዝብታት ኤርትራን ካብቶም ዘይተዳህሰሱን ዘይተረኣዩን ቁልሕ ዘይበልናዮምን ንብረትና ሓደ እቲ ሕግታት እንዳባይ እሞ ንዑስ ቁልሕ ዶ ንበሎ ብዝብል መንፈስ እዩ ተላዒሉ እቲ ስጋብ ሕጂ ክንፈልዮ ፅናሕና ሴሚናራት ማለት እዩ እዚ እውን ኣካል እዩ ኣነ ሃብ ብርድኢተይ ከምኡ እዩ ነይሩ ክብርታት ሕብረተሰብ ሲ ኦልሬዲ ተንፀባሪቖም ኣለዉ እቶም ሕግታት እንዳባ እሞ ከድሊና ዝግብኦም ክብርታት ሒዝና ንክንከይድ ሲ ንውሽጥና ክንጥምድ ዘለና ክንደስሶም ዘለና በማለት ንምዝኽኻር መምፅየ እምበር ካብ ሕግታት እንዳባ እዚኦም ይገለፉ እዚኦም ኣይገለፉ ኢልካ ሓደ ሕግታት እንዳባ ክንብል ከለና ሲ ወላ ሓንቲ ኮይታ ኣይተዛረብናሎም ንኮሎም ማዓልቲ ክንዛረበሎም እውን ኣብ ሓደ ሰሚናር ዝከኣል ኣይኮነን ገፊሕ ዓውዲ እዩ ገፊሕ ኣርእስቲ እዩ ግን ከም መዘኻኸሪ ክንሪኦም ኣለና ድኾን ዝብል መንፈስ ስለ ዝሓዝና ኣገዳሲ ኮይኑ ስለ ዝረኸብኩ ኣነ ንምዝኽኻር ኣልዒልናዮ እቲ ርእስቲ ፅፅቢ ዝኾነ መፅናዕቲ ዝተወደአ ድራፍት ሮድማፕ ገለመለ ዘምፀናዮ ካብኡ ዝወፀ ነገር የብልናን ከም ሓሳብ ግን ሓደ ካብቶም ዓበይቲ ሃብትታትና ውሽጥና ዘለዉ ክንጥቀመሎም ዝግባአና ንመጻኢት ኤርትራ እውን ቅዋማዊት ኤርትራ ትኸውን ነዚኦም ሓሳባት እዚኦም ነዞም ትሕዝቶታት እዚኦም ኣብ ግምት የእትያ ክትትከል ኣለዋ ንዝብል ሓሳብ ንምርዓም ኢና ምናልባት ካብ ዘይምርዳእ ወይን ብጌጋ ዘቐየምናኩም ወይን ዘይሓሰብናዮ ቃላት ዝተዛረብናዮ እንተሎ
بهذا يبلغكم حسابات زلعلنا ينتلو بوغني لباوي غريتا يحتد بسترف بوغني أبزي ودي الله مالتي thank you. اوكي ثانك يو مو غنمي جون نباها محلافي نيشتو انا معصو خبل يسمع على الله هو سمع الله اوكي نايلومي أرستنا مغتصلتا نايتهم زحالفو كلته سالساي درجايو ترى حدثات ندبا أم عقاب كبرتات حزب إرترا يزبل እዚኦም ከምቲ ሎሚ ዝቐረበልና ብዶክተር ሙሴ ብፍላይ እውን እቶም ቫልዩስ ንሕና እቶም ክብርታት ክንሕዞም ዘለና ገለገለ ጠቒሱልና ብፍላይ እውን ስድራ ቤት ክሳብ ክንደይ ኣገዳሲ ምዃኑ ብኩሉ ሸነኻቱ እውን ጠቒሱልና ዘይሩ እዚ ከምዚ ዓይነት ኣብቲ ሕብረተሰብና ዘሎ ንሓድነት ናይቲ ሕብረተሰብ ሓባር ክነብረሉ ዝኽእል ኩነታት ክንሰርሓሉ ንኽእል መሳርሒ ወይ ሃብቲ ኣለና ስለዚ እቲ ኔሽን ቢልዲንግ እንብሎ ዘለና ስቴት ቢልዲንግ ዘይኮነስ ኔሽን ቢልዲንግ እንብሎ ዘለና ነቲ ህዝቢ ነንሕድሕዱ ተራኺቡ ተኸባቢሩ ብሓባር ክነብረሉ ዝኽእል ሓደ ዱልዱል ዝኾነ ኔሽን ክህነፀሉ ዝኽእል ኩነታት መበገሲ ክርከብ ይከኣል እዩ ዝብል እዩ ማለት እዩ ብተወሳኺ ኣገደስቲ ዝኾኑ ሕቶታት መፂኦም ኣነ ሓይሻ ኣይተፀበኽዎምን ሓደ መዓስ እዩ ተጀሚሩ ካልኣይ ኣብ ምንታይ ፊሎዞፊካል ተሓሳስባት ተመርኪሱ እዩ ዝጀሚር ዝብል እዩ እዚ ወላ በሽማት ናይ ሰባት ወላ እንተዘይፅዋዕና መፅናዕቲ እንተጌርካ ሂንቲ ክህበካ ይኽእል እዩ ኣገዳሲ ምዃኑ እውን ዝሕብር እዩ ማለት እዩ ቴድሮስ ዘልዓሎ ነጥቢ ኣነ እውን ሓቲተየ ነይረ ካብ ኢልና ጎርዞ ፀመሮ ጎርዞ ማለት ኩልና ንፈልጦ ኢና ጓል ኣንስተይቲ እያ ማለት እዩ ግን ከዓ እንታይ ኢኻ ትርኢት ኣብ ኣብነት ኣብ ወከሎ ግዛይ እንተሪእናዮ በቢዓዱ በቢወረድኡ በቢገለመሉ ዝኸይድ ዝነበረ ኣብ መወዳእታ ካብ ክሳብ ዝብል ኣብ ሓደ ጠቕሊሎም ስለዚ እንታይ ኮይኑ ኣሎ ማለት እዩ ኣብ ክንዲ በቢዓዱን ገለን ዝነበረ ሕጊ እንዳባ ብጠቕላላ ብዓብኡ መፅኡ ማለት እዩ ሕጊ እንዳባ ናይ ኣትከመ ምልጋእ እንተሪእናዮ ብመሰረቱ ተፈላለዩ ኮነን ጀሚሩ ብሓባር ኩሎም እንዳተቐበልዎ ስለ ዝመፁ ዝተፈላለየ ዓድታት ከምኡ ኢሉ ይኸይዱ ናይ ለገጭዋ ተመሳሳሊ እዩ ስለዚ ናይ ካልእ እውን ከምኡታት ናይ ሓማሴን እንተሪእናዮ ኣብ ስሉስ ገብረ ክርስቶስ ዝብል ነይሩ ኣብ ተወሰነ ዳሕራይ ግን ነናተን ወረዳታት እውን ኣውፅአን ማለት እዩ እዚ ኩሉ ግን እንታይ እዩ ዘምፃልካ ከምቲ ድሒሩ ናይ ቅድሚ ሕጂ ዝጠቐስናዮ እቶም ዝተፈላለዩ ሕጊ እንዳባታት ንብሎም ዘለና ከመይ ጌርና ኢና ክንጥቀመሎም ንኽእል ነዚ ሕጂ ንብሎ ዘለና ንሕና ኣብኡ ክንሃንፆ ካብ ኣብኡ ከሎ እዚ ኣይጠቅምን ኢልና ንገድፎሲ እቲ ህዝቢ ዝፈልጦ እቲ ህዝቢ ዝዓበየሉ እቲ ህዝቢ ዝነበረሉ መሰረት ጌርና ጠቕመና ይኽእል እዩ መልእኽቲ ማለት እዩ ኣነ ሓንቲ መፅሓፍ ኣላ እዚ ሙሉ ብርሃን በርሀ ሓጎስ ዝበሃል ዝፀሓፋ እታ ናይ ሕጊ እንዳባ ኢሉ ብሸነኽ ናይ ፆታዊ ተሳትፎ ወይ ከዓ ኣብኡ ከሎ ናይ ደቂ ኣንስትዮ ተራ ከመይ ምዃኑ ዘርኢ እዩ ብተወሳኺ ግርጭታት እውን ኣብቲ ሕብረተሰብ ግርጭታት ክለዓል ከሎ
እቲ ሓድሽ ዝመፀ ናይ እቲ ኣዋጅ ናይ 94 ድዩ ዝፈትሖ ወይስ እቲ ህዝቢ ተመሊሱ ኣብቲ ሕጊ እንዳፋይ ዝመለስ ዝብል ከምፅኦ ከሎ ብጣዕሚ ብዝገርም መልክዑ ንስለ ኣዋጅ ተኣውጁ እቲ ናይ 94 እምበር ንዕኡ ባይታ ስለ ዘይተገብረሉ ግርጭታት ክርከብ ከሎ ክፈትሕሉ እውን ኣይከኣሉን ተመሊሶም በቲ ናይ ሽማግለታት ገይሮም በቲ ናይ ሕጊ እንዳባ ኣገባብ እዮም ዝጥቀምሉ ማለት እዩ እንታይ ማለት እዩ ዝተሰርሓሉ ነገር የለን ክሳብ ሕጂ ግን ንዕኡ ሪፒል ክገብርዎ ከለዉ እዚ ብጣዕሚ ንምዕባለ ዝዓግት ንምዕባለ ዝከልከለና ንቅድሚት ንኸይንውጨፍ ዝብል መግለፂታት ኣለዎ እቲ ናይ 94 ሕጊ ክቀውም ከሎ ስለዚ እንታይ ኢና ሕጂ ንርኢ ዘለና መሰረት ናይ ዝኾነ ይኹን ሕብረተሰብ ንሱ ክምርኮሰሉ ዝኽእል ኩነታት ተመርክስና እንዳ ማዕበልና ክንከይድ ከለና ትንብሎ ዘለና ብፍላይ ኣባና ኔሽን ስቴት ክንዓቅል እቲ ስቴት ከዓ ነቲ ሃገር ዘገልግል ስቴት ከዓ ከመይ ገይሩ ይህነፅ እቶም ትካላት ከመይ ኢሎም ይዓብዩ ከዓ ካብኡ እንዳተምሃርና ክንከይድ ንኽእል ኢና ብዝብል መንፈስ እዩ እዚ ሕጂ ክፈረዱ በዓልና ነፍሲ ወከፍ ሓሳቡ ክቡር እዩ ኣነ ገለ ዘረባ ተዘሪቡ ነይሩ ዓንተ ወይ ገለ ቁሩብ ደስ ዘይበለኩም ዘይከውን ዘረባ እንተደኣ ተዛሪብና ከምቲ ዶክተር ዝበሎ የቕረታ ይግባእ እዩ ገዛ ብዝተረፈ ኩሉ ክንብሎ ፀናሕና ሓሳብና ከመይ ጌርና ወሃሂድና ብሓባር ንቅድሚት ንኸይድ እቲ ሓሳብ ኩልና ዝሃብናዮ ካብዚ ሚስ ኣንደርስታንዲንግ እንተሎ ካብቶም ክንዛረብ ዝፀናሕና ደጊምና የቕረታ ንሓትት ብዝተረፈ ኣነ ብዚ ይውዳእ ኣለኹ ናባኻ የሕልፎ ኣለኹ ጆን ከምቲ እስማዒል ዝበሎ ዘይስልክዮ ዝበለካ ቴንክ ዩ ቨሪ ማች ንኩልኩም ድሓን ቀኒዩ ክብል ቻው ወዲ ኣለኹ ዕቁባ ዝጊ ሶሪ ንዓኻትኩም ኣይኮነን ክናርእቶ ዝነበረ ካልኦት ዝበልዎ ከም ሕቶ ዘቕርቦ ርእቶ ዝሃብዎ ኢና ተዛሪብና እምበር ዕቁባ ዝጊ ይኹን ዶክተር ሙሴ ይኹን ጆን ይኹን ኢንሰልት ኣይገብርኩም ንሰብ ምናልባት እቲ ቅሬታ ትብልዎ ዘለኹም ንዓኹም ኣይኮነን ኣነ ተዛሪበ ካልእ ሰብ ርእቶ ዝሃበ ኣብ ሕቶና ስለ ዝነበረ እየ ተዛሪበ እምበር ንስኻትኩም ዝገበርኩሞ ነገር የለን ዕቁባ ዝጊ ኣመስኪር ከዓ ካብ ሞደሬት ብምግባር ዶክተር ሙሴ እውን ባዕሉ እቲ ኣገላልፃ ህድእ ኢልካ ንሰባት ክትርድእ ምፍታንካን ዝለዓለ ብልጫ ኣለካ ፍሉጥ ጆን ከዓ ናይ ባሓቂ ፃዕራን ከም ምዃኑ ኩልና ንፈልጦ ኢና ስለዚ ንዓኻትኩም ኣይኮነን እሞ ናባኻትኩም ከይትወስዶ እቲ ጉዳይ ምናልባት ካልእ ግዜ ንዕምለሉ ንኸውን ይቐኒየለን ፀገም የለን ፀገም ጆን ናባኻ እሞ ድሓን ኩሉ ናትና እንዲ ወዲ ድቡስ ተፍቂድካለይ ቅድሚ ጆን ንእሽተይ መእረምታ ገብረላታ ድበልክዋ ኣብ ቅደለይ መሰያይ ተባኢሰኸይክ ኦኬ ለው ሰማሕተ እንታይ ዲ መሲልካ እታ ኣብ እንታይ ሽሙ እንድዩ ኣፊ ዕንቀፍ እንድዩ ዳሕራይ ድማ እቲ ክእለት ናይ ትግርኛ ናይ ኣዘራርባን ድማ ሬቶሪክ ነገዛ ርሱ ዓብይ ክስታይ ኣለዎ ግደ ኣለዎ ስለዚ ኣነኒ ኣቶ ባሻይ ክእርሞ ይኮንኩን እንታይ ዳ እቲ ስቴት ኦፍ ኣርት ኤንድ ሳይንስ ከምዚ ዝብል ዘሎ እዚ ግዜ እዚ ክብል ደልየ እንድሕር ባሻይ ግን ዋን ስቴፕ ኮይዱሎ ከምቲ ተረዲእና ዘሎ ማለት ስራይት ናቲ ሓሳብ ኣብቲ ፒር ሪቪውድ ዝኾነ ጆርናል ኢንተርናሽናል ፓብሊሽ ክገብረሎ ሽዑቲ ኮሚኒቲ ዲስካስ ክገብረሉ ማለት እዩ እምበር ክስታይ ኣይኮነን ስለዚ እንታይ ክብል ደሊ ኣነ ከምኡ ኢለ ዛት ክስታይ ክገብሮ ኣይ ደስ ኣይብልን ምክንያቱ ከምቲ ዶክተር ሙስዮ ዝበሎ እዩ ንኣብነት እያ ስለዚ ኣም ሶሪ ይባ ሳምሕኒ ለካ አንተ ቤትሮ معلش اوكي دحين ابو خلينا قد مزرابنا خلاص ودينا هنا جن ثانك يو قبولي كله تبعله ثانك يو فيري ماتش جون نباخا اوكي
ናብያ ዓዲ ማለት እዩ ሕጂ ጎይቶም ሕጂ ከኣቱ ይርኢ ኣለኹ ግን ድሓን ፅቡቕ ምሸት ኣምሲና መጀመርታ ዶክተር ሙሴ ብጣዕሚ ህድእ ብዝበለ ኣዝዩ መሃሪ ኣውሕጥ ከተብለና ኣምሲኻ ገና ብዙሕ ዘይተበርበረ ሃብቲ ከም ዘለካ ከዓ ፍሉጥ እዩ ንቐፃሊ እውን ብሓንሳእ ስለ ዘለና ኣብቲ ኩሉ ተካይዶ ፃዕሪ ከምቲ እትደልዮ ክኾነልካ ትምኒትና እዩ ማለት እዩ ሞዴሬተርና ወድቡስ ታንክ ዩ ሶ ማች ናትካ መመላእታታት ኩሉ ጋይዳንስ እውን ኣዝዩ መሃርን ሃብታምን ነይሩ ከም ወትሩ ሕጂ ኣነ ሎም ምሸት ገለገለ ካብቲ ዝወሰድክዎ እንታይ ኣሎ ንኩሎም ተሳተፍቲ ባይዘወይ እቲ ዘቕረብኩም ሓሳባት ኣዝዩ ነቲ እቲ ኣርእስቲ ሳሃብቲምዎ ማለት እዩ ካብኡ ተበጊስና እውን ብዙሕ ነገራት ክንጥምተሉ ንኽእል መንገዲ ከም ዘሎ ኣስተብሂለ ኣለኹ ማለት እዩ ስለዚ እታ ጋንታ ነዚ ርእስቲ ዝሒዛቶ ዘላ ልቢ ክትገብረሉ ኣብኡ ከለኹ ክእምት ደሊ ገለ ካብተን ኣገደስቲ ዝተላዕላሲ ንኩሉ ዘይኮነ ካብቲ ጆት ዝገበርክዎ እዚ ኣብዚ ቃልስና ንሪኦ ዘለና ኣፈላላይሲ ካብ ቀደም ዝመፀ ሰራውርዶ ክህልዎ ይኽእል ይኸውን እቲ ባህሊ እንዳባ ኣብኡ ዝተሰረተ ወይ ምስኡ ዝተኣሳሰር ነገር ዶ ክነብሮ ይኽእል ይኸውን ዝብል ሕቶ ተላዒሉ ነይሩ which is very important ምስኣ ተኣሳሲራ እውን ከምዚ ናይ ሎም ምሸት ዘቕረብኩምና በዓል ዶክተርሲ እቶም ዘለኹምና ምሁራት እዚ ሕጂ ዘሸግረና ዘሎ ኣብዚ ግዜ ቃልሲ ተጠሪፍና ንኸይንቃለሲ ገለ ካብዚ ሕግታት እንዳባሲ እቲ ዝነበረ ክብርታት ናሃና ኣብኡ ከም መፍትሒ ክንግልገለሉ ንኽእል እተኮይንናስ ኣብኡ መፂኹም እንተትሕጉዝና ኣብኡ ከዓ ተሰርሑ ዝብል ለቦዋ ነይሩ ኣዝዩ ኣገዳሲ እዩ ንቐፃሊ እውን ከም በዓል ዶክተር ሙሴ ይኹን ካልኦት ብዙሓት ኣብዚ ርእስቲ እዚ ተራ ዘለዎም ክፅውዕ ይደሊ ማለት እዩ ኣብኡ ናቶም ተራ ክፃወቱ ማለት እዩ ካልእ ኣብዛ ዘለናያ ምዕብልቲ ዓለም ካብ ሕግታት እንዳባስ ንየነት ወሲድና ንየነት ኢና ክንገድፍ ዝብልካ ኣዝዩ ኣገዳሲ ኣርእስቲ እዩ ሕቶ ነይሩ እዛ ሕቶ እዚኣ ሕጂ ሓንቲ ካብተን እዛ ቲም ነዚ ርእስታት ዝሒዛቶ ዘላ ዝተዳለወትሉ ኣርእስቲ እዩ ንኣብነት ኣብ ዝቕፅል ሰሚናርና ሕጂ ትመፅእ ዘላ ቀዳም እንታይ ትብል ኣርእስቲ ክትህልወና ቀዳም ዕለት 27 ሰፕተምበር ተመክሮ ካልኦት ሃገራት ኣብ ኣጠቃቅማ ያታውን ዘበናውን ሕግታት ከመይ እዩ ጥቕሙን ጉድኣቱን ከ እንታይ እዩ ዝብል ኪኖት ስፒከር ወይ ከዓ ቀንዲ ኣቕራቢ ፕሮፌሰር ኪዳነ መንግስቲ ኣብ ክኸውን እዩ ፕሮፌሰር ኪዳነ ኣብዚ ዓውዲ እዚ ብዙሕ ተመክሮ ዘለዎ ዝፀሓፈን ሰብ እዩ ስለዚ ነቲ ቀዲሙ ክለዓል ዝፀንሐ ሕቶታት ኣብኡ ብዙሕ ክለዓል ምዃኑ ትፅቢት ክንገብር ንኽእል ኢና እሞ ኩልኩም ተሳተፍቲ ኣብ ዝቕፅል መደብና እውን መፂኹም ከምዚ ናይ ሎሚ ከተብትምዎ ከዓ ክፅውዕ ደሊ ማለት እዩ ኣብ ፌስቡክን ኣብ ውሽጢ ገዛን ዘለኹም ኩሉ እቲ ዝሓለፈ መደባትና ንዑ ዝምልከት ሊንክ ሰይደልኩም ኣለኹ ከምኡውን ሓሊፉ ክለዓል ዝፀንሐ ዘምሰየ ርእስታት ንኣብነት ምስ ረድኤ እረና ዝተኻየደ ናይ ፈትሒ ዑስማን ሊንኩን ሰይደልኩም ኣለኹ እሱ ኣገዳሲ ስለ ዝኾነ ምስ ተኣሳሲርካ ክርአ ዘለዎ እዩ
ስለዚህ ኩሉ በቲኹም በቲ ዝዳሎ ኣብ ዝተፈላለየ ፕላትፎርምስ ንሓድሕዱ ተመላላዪ ከም ዝኾነ ኢና ንሕና ንኣምን ስለዚ እናተሓገዝና ነቲ ሕጂ ክንጓዓዞ ዘለና ከነዕውቶ እንደሊ ሽቶ ክንጥቀመሉ ከዓ ላቦ ማለት እዩ እሞ ፅቡቅ ኣምሲና ክሳብ ዝመፅእ ዘሎ ቀዳም ኣብዚ ብካልእ መደብ ንራኸብ ደሓን ቀኒ እዩ ስኒትና ኔትወርክ ኣዝያ ተመስግነኩም ዝኾነ ኣገዳሲ ኣርእስታት ክለዓል ኣለዎ ትብሎ ከዓ ብዋትስኣፕ ብኢሜይል ወይ ከዓ ኣብ ዝኾነ ደዊልኩም እውን ክትረኽቡና ትኽእሉ ኢኹም እሞ የቐኒልና ደሓን ኣምስዩ ደሓን ዋዕሉ በብ ዘለኹም ከባቢ ስለዚ ናይ ፌስቡክ ሕጂ ዶ ከነብሎ ኢና ኣብ ገዛ ዕላል ክቕፅል ይኽእል ይፍትሕ ዕላል ማለት እዩ ፌስቡክ ነቋርፅ ኣለና ሕጂ